ንግሆ ፀሓይ ብሓደ ዘገርም ፍጻመ ክትሓልፍ ከላ ሰማይ ንሓደ ደቂቓ ዝኣክል ይጽልምት። ኣብ ኒውዚላንድ ዛክ ኣብ ሓደ ሆቴል ብርሃፅ ተጠሚቑ ካብ ድቃሱ ይበራበር። ብመስኮት ክጥምት ከሎ ፀሓይ ዘገርም ትርኢት ከም ዘለዋ የስተውዕል። ድሕሪኡ ንእሽቶ ማይ ንምስታይ ናብ ክሽነ ብምኻድ ሬድዮ ይኸፍት። ግናኸ ናይ ሲግናል ምቁርራጽ ድምፂ ጥራሕ እዩ ዝስማዕ። ናብ ዓራቱ ምስ ተመልሰ ሰዓት ጠጠው ከም ዝበለት የስተውዕል። ስለዚ ቁጽሩታት ክሳብ ዝንቀሳቐሱ ይንኻኸኣ። ናብ መቐበለ ጋይሽ ንምድዋል እኳ እንተመኰረ ዝምልሰሉ ግና የለን። ድሕሪኡ ዛክ ብመኪኑ ይወፅእ። ታንከሩ ንምምላእ ኣብ መደብር ነዳዲ ጠጠው ይብል። ግናኸ ንምኽፋል ክፍትን ከሎ ዋላ ሓደ ሰብ ኣይረክብን። ብናይ ድሕሪት ማዕጾ ናብቲ ህንጻ ኣትዩ ክቃጸል ዝቐረበ ማሽን ቡን ይረክብ። ስለዚ ካብ ኤሌክትሪክ ይነቕሎ። ብምቕጻል ሽቓቕ ይፍትሽ። ብውሽጢ ተቖሊፉ ኣሎ። ግናኸ ኣብ ውሽጡ ዝኾነ ሰብ የለን። ዛክ ንኽኸይድ ይውስን እሞ ኣብ መንገዲ ብዙሓት ዝተደርበያ ተሽከርከርቲ ይረክብ። ኣብ መወዳእታ ሓደ ገዛ ይርኢ። ስለዚ ማዕጾ ንምኽኳሕ ጠጠው ይብል። ግናኸ ኣብዚ እውን ዝምልስ የለን። ድሕሪኡ ናብ ውሽጢ ኣትዩ ንኽኸፍቶ ምእንቲ ክኽእል ኣብቲ ማዕጾ ዘሎ መስትያት ይሰብሮ። ኣብ ክሽነ ማይ ኩሉ ቦታ ዘፈስስ ዝተሰብረ ቦይለር ይረክብ። ስለዚ ዓጾ ነፍሲ ወከፍ ክፍሊ እኳ እንተፈተሸ ኣብ ዓራት ዝተረፈ ቁርሲ እኳ እንተሃለወ ኣብቲ ከባቢ ግን ዋላ ሓደ ሰብ የለን። ናብ መንገዲ ምስ ተመልሰ ዛክ ዝተፈላለያ ዝተጋጨዋ መኻይን የርኢ። ግናኸ ወነንቲ ወይ ሰብ ስልጣን የለውን። እዚ ቆላሕትኡ ስለ ዝሰረቆ ብሕማቕ ኩነታት ደው ምስ ዝበለት ናይ ነዳዲ መኪና ክጋጮ ምስ በለ ብንእሽቶ የምልጥ። ዛክ ኣብ ውሽጢ እታ ናይ ጽዕነት መኪና ምስ ተመልከተ ናይ መቐመጢ ወናብር ባዶ ኮይኖም ይረኽቦም። ስለዚ ሬድዮ ክጥቀም ይፍትን። ከምዚ ይዕደል ኮይኑ እሱ እውን ኣይሰርሕን። ዛክ ኣብ መወዳእታ ናብ ከተማ ምስ በጽሐ ንሳ እውን ባዶ ኮይናን ተሽከርከርቲ ኣብ መንገዲ ብዘይ ስርዓት ተደርብየንን ይረክብ። ነቲ ከባቢ ምድላይ ይቕጽል እሞ ኣብ ጥቕኡ ጸሊም ትኪ የስተውዕል። ለካስ ነፋሪት ተሓምሽሻ ሓደ ገዛ ዓንያ እያ። ዛክ ኣብ ኩሉ ቦታ እኳ እንተደለየ ዋላ ሓደ ሬሳ ክረክብ ኣይከኣለን። ድሕሪ ቁሩብ ግዜ ናብ ዝሰርሐሉ ናይ ሳተላይት ምርምር መደብር ይበጽሕ። እዚ ቦታ እውን ባዶ እዩ። ግናኸ እዚ ኣብ ኮምፒተር ተቐሚጡ ኣብ መላእ ዓለም ዝርከባ ካልኦት መደበራት ንምርካብ ካብ ምፍታን ይዓገቶን። ምንም ውፅኢት እኳ እንተዘይረኸበ ስሩዕ ቴሌፎን ንምጥቃም እውን ይፍትን። ግናኸ እሱ እውን ኣይሰርሕን። ዝረኸቦ እንኮ መልእኽቲ ኣብ ፕሮጀክት ፍላሽ ላይት ብዝተተለመ መሰረት ይቕጽሉ ከም ዘለዉ ዝገልጽ ፋክስ እዩ። ገለ ቓላት ዝጠፍኡ ይመስል። ዛክ ኣሳንሰር ሒዙ ናብ ቤዝመንት ቤት ምርመራ ይወርድ እሞ ፕሮጀክት ፍላሽ ምዝዛሙ ዝገልጽ ካልእ ኮምፒተር ይርኢ። ድሕሪኡ ናብ ክፍሊ መቆጻጸሪ ኣትዩ ኣብ መወዳእታ ሓደ ሰብ ይረክብ። ኮይኑ ግን ነቲ ወንበር ምስ ዞሮ መሳርሕቱ ከም ዝሞተ ይገዝብ። ኢዱ ተቓጺሉ ኣዒንቱ ፈጢጡ ከምኡውን ኣብ ገጹ ዘገርም ሕበጥ ኣለዉ። እቲ ሬሳ ኣብ ልዕሊ መቆጻጸሪታት ምስ ወደቐ ደወል መጠንቀቕታ ይለዓል። ናይ ኮምፒተር ድምፂ ድማ ሓደጋ ጨረር ከም ዘሎ ይፍልጥ። ስለዚ እቲ ቤተ ምርምር ይዕጾ። ዛክ ብኡ ንብኡ ናብ ኣሳንሰር ይጐይ። ግናኸ ድሮ ተዓጽዩ። ተስፋ ዝቖረጸ ዛክ ነቲ ናይ ህጹጽ እዋን ስርዓት ንምጥፋእ ይፍትን። ግናኸ እቲ ስክሪን ምስ ምምሕዳር ክራኸብ ጥራሕ ይነግሮ። እሱ ድማ ከም ዝተረኣየ ባዶ እዩ። ነቲ ሬሳ ንምርኣይ ይምለስ እሞ ናቱ ፈተነ ደቂ ሰባት ከም ዝጠፍኡ ከም ዝገበረ ይነግሮ። ናይ ኮምፒተር ድምፂ መጠን ኣልትራቫዮሌት ምውሳኹን መከላኸላይ ክዳን ኣድላዪ ምዃኑ ንምሕባር ዘረብኡ ይቖርጾ። ዛክ ሓደ ሓሳብ ይመጾ እሞ መቃጸልን ገለ ታንክታት ጋዝን ንምድላይ ይጐይ። ነቲ መቃጸሊ የብርሆ እሞ ነቲ ጋዝ ይኸፍቶ። ድሕሪኡ ንምሕባእ ናብ ሓደ ቤት ጽሕፈት ቅድሚ ምጉያዩ ኣብ ሽቓቕ ብሓንሳብ ይሓድጎም። ኣብኡ መቕረፂ ይረክብ። ስለዚ ነቲ ናይ ቀረባ ግዜ መልእኽቲ ይሰምዕ። ናይ መሳርሕቱ ድምፂ ኣብ ኮምፒተራቶም ዘይተማልኡ ፕሮግራማት ይጥቀሙ ከም ዝነበሩን ቀንዲ ቤት ጽሕፈት ሓበሬታ ከም ዝሓበኣሎምን ስለዚ ብዓይኒ ዕሙት ንምስራሕ ፈቓደኛ ከም ዘይኮነ የረድእ። ዛክ ናይ ገዛእ ርእሱ መልእኽቲ ኣብቲ ካሴት ክውስኽ ይውስን። ፕሮጀክት ፍላሽ ላይት ከም ዝተበላሸወን ኣብ ምድሪ ዝተረፈ እንኮ ሰብ ንሱ ምዃኑን ይጠቅስ። ኣብቲ ግዜ እቲ ታንክታት ጋዝ ይፍንድኡ። እዚ ድማ ዛክ ካብቲ ቤዝመንት ክወፅእ ዘኽእሎ ቀዳደም መንደቕ ይፈጥር። ኣብ ውሽጢ ሒደት ደቓይቕ ካብቲ ህንጻ ይወፅእ። ድሕሪኡ ዛክ ናብ ጣብያ ሬድዮ ብምኻድ ዝሰምዖ ሰብ እንተሃለወ ኢሉ
ስሙ ኣድራሹን ቁፅሪ ቴሌፎኑን የመሓላልፍ ክረኽብዎ እውን ይሓትት ነዚ መልእኽቲ ድማ ኣብ ምልክታት መንገዲ ናብኡ ብዘመልክቱ ዓበይቲ ፍላጻታት ይጽሕፎ ድሕሪኡ ዛክ ናብ ሆቴል ተመሊሱ ንውስን ግዜ ይጽበ ግናኸ ዝመጽእ ወይ ዝድውል የለን ድሕሪ ቁሩብ ግዜ ዛክ ናይ ፖሊስ መኪና ሰሪቑ መጉልሒ ድምፂ ብምጥቃም ኣብ ከተማ ይዘውር ዝተረፉ ሰባት እንተልዮም በጃኹም ውፁ እናበለ ይጽውዕ ከም ኣጋጣሚ ኮይኑ ዋላ ሓደ ይወፅን ምሸት ኣብዚ ናብ ሳክስፎን ይጻወት ኣብ ሆቴል ዛክ ናይ ገዛእ ርእሱ ድምፂ ብሬድዮ ምስማዕ ሰልችይዎ ብጣዕሚ ሰኺሩ ኣቑሑት ምስባር ይጅምር ኩነታት ኣብ ቀረባ ግዜ ከም ዘይመሓየሽ ርዱእ ስለ ዝኾነ ለውጢ ከም ዘድልዮ ይውስን ድሕሪ 5 መዓልትታት ዛክ ካብ ቤተ መዘክር ብዝተወሰዱ ስነ ጥበብ ኣብ ዝተሰለሙ ዓብዪ መንበሪ ገዛ ምቕማጥ ጀሚሩ ኣሎ ንግሆኡ ድማ ሻምፓኝ ምስ እንቋቑሖ ብምስታይ ይጅምር ሃንደበት ዘገርም ብልጭታ ብርሃን ይርአ ስለዚ ዛክ ንምጽራይ ናብ ባልኮኒ ይወፅእ ግናኸ ምንም ኣይረክብን ጸኒሖ ኣብ ድንኳናት ዛክ ኣብ ድሕሪት መኪና ብዙሓት ኣቑሑት ይእክብ ዝተቐለፉ ድንኳናት ንምስባር ድማ መብስዒ ይጥቀም ካብ ቤት ባኒ ዝተፈላለዩ ምግብታት ይጥዕም ገለ ጽቡቓት ክዳውንቲ እውን ይወስድ ከምኡ እውን ብመጻወቲ ባቡር ይጻወት እዚ ሓቀኛ ባቡር ደልዩ ንሰዓታት ክዘውር የለዓዒሎ ኣብቲ ዓብዪ መንበሪ ገዛ ዛክ ርእሱ ከም ዝተፈላለዩ ሰባት ብምምሳል ምስ ገዛእ ርእሱ ፑል ይጻወት ድሕሪኡ ኣብ ኣልማርዮ ገለ ናይ ደቂ ኣንስትዮ ክዳውንቲ ይረክብ እሞ እቶም ዓለባታት ክንደይ ጽቡቓት ምዃኖም የስተውዕል ስለዚ ፈቲኑ ክሪኦም ይውስን ኣብ መስትያት ርእሱ ክርኢ ከሎ ኣዝዩ ስምዒታዊ ይኸውን ብምቕጻል ዛክ ሽጉጥ ሒዙ ሃገር ምርምር ንምቕጻልን ናይ ዓለም ሚዛን ሓይሊ ንምሕላውን ዘለዋ ግዴታ ዘርኢ ቪድዮ ይርኢ ዝተቖጥዐ ዛክ ነቲ ቴሌቭዥን ክትኩሰሉ ይውስን ግናኸ እቲ ተጽዕኖ ምስ ወንበሩ ንድሕሪት ክወድቕ ይገብሮ ብጌጋ ድማ እንደገና ናብ መንደቕ ምስ ተኰሰ ቻንደልየር ይወድቕ ፓራናዮ ንኣእምርኡ ዝተቖጻጸሮ ይመስል ኣብቲ ካሴት ዘሎ ሰብ ንኹሉ ነገር ከጥፍእ ይደልዩ ይኸሶ ስለዚ ምቁጽጻር ናይ ዛክ ስራሕ እዩ ኣብቲ መንደቕ ቀዳድ ምስ ሰርሐ ዛክ ኣብቲ ክፍሊ መጻወቲ ሙዚቃ ይተክል ንሱ ድማ ኣብ ደገ ምስ ዘለዉ ስፒከራት የተኣሳስሮም ከምኡ እውን ኣብ ሳዕሪ ምስልታት መራሕቲ ዓለም ይቕመጥ እቲ ሙዚቃ ኣብቶም ስፒከራት ክጭድር ከሎ ዛክ ኣብ ባልኮኒ ብምውፃእ መደረ ክገብርን ሕጂ ናይ ጸጥታ ዝሰፈና ምድሪ ፕረዚደንት ምዃኑን ይፍልጥ ንኽነብር ከም ዝተፈረደሉን ይዛረብ ዛክ ምብካይ ምስ ጀመረ ኣብ መላእ ከተማ መብራህቲ ይጠፍእ ድሕሪ ቁሩብ ግዜ ዛክ ሰብ ንምድላይ ሽጉጥ ሒዙ ናብ ቤተ ክርስቲያን ይኣቱ ኣበየ ኣለኻ እናበለ ምጭዳር ይቕጽል እዚ ሰብ እዚ እንተዘይወፂኡ ድማ ንኢየሱስ ከም ዝትኩሰሉ ይፈራርሕ ዝወፅእ ሰብ ስለ ዘየለ ንሓወልቲ ኢየሱስ ክሳብ ዝወድቕ ምትኳስ ይጅምር ሕጂ ኣምላኽ ኣነ እየ እናበለ ንእኩባት ኮምፒተራት ንምዕናው ፋስ ይጥቀም ድሕሪኡ ዓባይ ናይ ጽዕነት መኪና ኣብ መደብር ነዳዲ ይዝውር እሞ ብጌጋ ናይ ህፃን ዓረብያ ይገጩ ዛክ ህፃን ቀቲለ ክኸውን ይኽእል እየ ብምባል ስለ ዝፈርሐ ሽዑ ንሽዑ ንምርኣይ ይጎይ ግናኸ እቲ ዓረብያ ባዶ እያ እቲ መደብር ነዳዲ ሓዊ ክትሓሓዝ ከሎ ዛክ ሽጉጥ ሒዙ ህይወት ከጠፍእ ይፍትን ግናኸ እቲ ህንጻ ክፍንድእ ይሰምዕ እሞ ከይገብሮ ይውስን ኣብ ባሕሪ ጽቡቕ ምሕምባስ ምስ ገበረ ዛክ እንደገና መብራህቲ ክረክብ ጀነሬተር ይተክል ኣብ ዝቕጽል ግዜ ንኣቑሑት ናብ ከተማ ክኸይድ ከሎ ኣብ ጥቕኡ ዝገርም ድምፂ ይሰምዕ ሽጉጥ ሒዙ ኣብቲ ድንኳን ይሕባእ ግናኸ ምንም ኣይፍጠርን ኣብ መንገዲ እናዘወረ ከሎ መኪና ተንቀሳቒሳ ድያ ወይስ በተሓሳስቡ ይሰኣለሉ ኢሉ ይሓስብ ኣብ ገዛ ዛክ ኣጻብዕቱ ከይለዓለ ስፍራት ኣኽልቱ ንምክንኻን ናይ ርሕቐት መቆጻጸሪ ምስ መዕጸዲ ሳዕሪ የተኣሳስሮ ድሕሪኡ ናይ ጨረር መጠን ንምፍታሽ ኮምፒተር ይጥቀም ገለ ቁጽርታት ዝለዓሉ ይመስሉ ስለዚ ኮምፒተር ብቐረባ ክከታተሎም ይነግሮ ሃንደበት ነቲ ድምፂ እንደገና ይሰምዖ እሞ ግልጽ ክብል ጆኣን ሽጉጥ ክተነጻጽረሉ ይረኽባ ዛክ ኢዱ የልዕል ጆኣን ድማ እቲ ሽጉጥ ሓቀኛ ከም ዘይኮነ ገሊጻ ትሕቶ ኣብሎ ኣብ መወዳእታ ካልእ ወዲ ሰብ ናይ ምርካብ እፎይታ ክትሓቋቆፉ ይገብሮም ምሸት ጽቡቕ ደራርቢ ሓንሳብ ይበልዑ እሞ ድሕሪ ፍጻመ ዘጋጠመ ነገር ይዘራረቡ ጆኣን ኣብ ሆስፒታል ብናይ ምዉት ኣባ ጨጓሪ ዝተሸፈነ ዝሞተ ህፃን ከም ዝረኣየ ትዛረብ ግናኸ እቲ ቆልዓ ካብ ዝመውት ካብ 3 ሰሙን ንታሕቲ እዩ ገይሩ
ዛክ ማይ ኣብቲ ቀዳድ ብጌጋ መንገዲ ከም ዝወርድ ይጠቅስ። ስለዚ ወይ ሞይቶም እዮም ወይ ድማ ብዝተፈልየ ዩኒቨርስ ከም ዘለዉ ይስምዖ። ንጽባሕይቱ ንግሆ ተወሳኺ ሰባት ንምድላይ ይውስኑ። ዛክ ትማሊ ምሸት ካብ ዓቐን ንላዕሊ ብምስታዩ ረስኒ ርእሲ ኣለዎ። ስለዚ ጆኣን ክትዝውር ኣለዋ። ኣብ ማእኸል መንገዲ ሓደ ሰብ ኣብ መስኮት መኪና ሞይቱ ዝተጋጨወሉ ቦታ ይረኽቡ። ካብ ኣምቡላንስ መድሓኒት ወዲቑ ሓንቲ ሰበይቲ ኣብ ማዕጾ ሞይታ ኣላ። ኣብ ኢዳ ሬድዮ ሒዛ እውን ኣላ። እዚ ማለት ሓገዝ ንምጽዋዕ ትፍትን ነይራ ማለት እዩ። ጆኣን ድሕሪ እቲ ፍጻመ ብህይወት ነይራ ኢላ ተኣምን። ድሕሪ ቁሩብ ግዜ ዛክ ኩነታት ጸሓይ ንምፍታሽ መሳርሒ ክጥቀም ምእንቲ ጆኣን ነታ መኪና ደው ክተብላ ይገብራ። ዛክ ንጆኣን ጸሓይ ትንቅጥቀጥ እንተላ ይሓታ፣ ንሳ ድማ ኣይኮነትን ትብሎ። ስለዚ ነቲ መሳርሒ ይደርብዮ። ምሸት ኣብ ሆቴል ክሓድሩ ይውስኑ። ኣብ እዋን ድራር ተወሳኺ ሰባት ናይ ምርካብ ተኽእሎ ይዝትዩ። ጆኣን ካልኦት ከም ዘለዉ ተሓስብ፣ ተታሒዞም ወይ ንምውፃእ ኣዝዮም ፈሪሖም ኣለዉ ትብል። ኣብታ ትቕጽል መዓልቲ ነፍሲ ወከፎም ሰፍሒ ቦታ ንምሽፋን ዝተፈላለያ ተሽከርከርቲ ይወስዱ እሞ ብኢድ ሬድዮ ብምጥቃም ድማ ይራኸቡ። ጆኣን ናብ ሆስፒታል ትኸይድ፣ ግናኸ ነቲ ዝሞተ ህፃን ደጊማ ክትሪኦ ኣይትኽእልን። ዛክ ናብቲ ናይ ከባቢ ዩኒቨርሲቲ ኸይዱ ነቲ ጀነሬተር ምስ ኮምፒተር የተኣሳስሮ። ሃንደበት ካልእ ዘገርም ብርሃን ይበርህ እሞ ዛክ ኣብ ኣየር ዘገርም ነገር ይስምዖ። ጆኣን ንሳ እውን ዘገርም ነገር ከም ዝተሰማዓ ክትነግሮ ትድውለሉ። ድሕሪኡ ዛክ ቤተ መጻሕፍቲ ክፍትሽ ከሎ ንሳ ቤተ ማእሰርቲ ክትርኢ ትኸይድ። ክልቲኦም ዋላ ሓደ ሰብ ይረኸቡን። ኣብ እዋን ድራር ዛክ ንጆኣን ፕሮጀክት ፍላሽ ላይት ናይ ኣሜሪካ ሓሳብ ከም ዝነበረን ካልኦት ሃገራት ይሕግዙ ጥራሕ ከም ዝነበሩን ይነግራ። ኣሜሪካውያን ንምድሪ ብዝኸበበ መርበብ ኣቢሎም ናይ ሓይሊ ስርጭታት ይፍትኑ ነይሮም። እዚ ድማ ነፈርቲ ነዳዲ ምምላእ ከየድልየን ንኽበራ ዘኽእለን እዩ። ጆኣን ደቂ ተባዕትዮ ኣምላኽ ክኾኑ ይጻወቱ ኣለዉ ትብሎ። ዛክ ግና ምኮሮኦም ነዚ ከም ዘምጽአ ምንም መረጋገፂ የለን ኢሉ ይሓስብ። ከምኡ እውን ኣምላኽ ገይርዎ ክኸውን ይኽእል እዩ ኢሉ ይሓስብ። ጆኣን ኣምላኽ ነዚ ይገብር ኢላ ንምእማን ፈቓደኛ ስለ ዘይኮነት ስነ ኣእምሮኣዊ ምድኻም የጋጥመ። ስለዚ ድማ ዛክ የጽናዕንዓ። ንጽባሕይቱ ንግሆ ዛክ ቴሌፎኑ እንትትጽውዕ ብምድንጋጽ ካብ ድቃሱ ይበራበር። ከልዕሎ ከሎ ጆኣን መቐበሊ ተጋይሽ መሲላ ተዋግዖ። ቁርሲ ኣብ ዓራቱ ተምጽአሉ እሞ ብጌጋ ነቲ ውዒ ምግቢ ኣብ ሰለፉ ትኽዕቦ። ብሓንሳብ ዝሓደሩ ይመስል። ሕጂ ድማ ፍቑራት ኮይኖም ኣለዉ። ድሕሪኡ ምእላሾም ንምቕጻል ቅድሚ ምፍልላዮም ንምዝንጋዕ መኻይኖም ኣብ ከተማ ይወዳደሩ። ዛክ ናብቲ ቐላይ ይኸይድ እሞ መደምደምቱ ቅድሚ ምምዝጋቡ ገለ ናይ ሳይንስ መጻሕፍቲ የንብብ። ቅርጺ ናይዚ ዩኒቨርስ ከም ዝተለወጠን ሕጂ ድማ ዘይተረጋግአን ከም ዝኾነ ይኣምን። ናብ ከተማ ክምለስ ከሎ ዛክ ሓንቲ ዓባይ ናይ ጽዕነት መኪና መንገዱ ዓጺያቶ ይርክብ። ስለዚ ክጥው ኣለዎ። ግናኸ ካልእ መንገዲ እውን ብመኻይን ተዓጽዩ ይረክብ። ነታ እንኮ ክፍቲ መንገዲ ይሕዝ። ግናኸ ካልእ ናይ ጽዕነት መኪና ቅድሚ ምግጣሙ ንሓደ ብሎክ ዝኣክል ጥራሕ ይዝውር። ንድሕሪት ብምንቅስቓስ ንምውጻእ ክፍትን ከሎ ሓዳስ ናይ ጽዕነት መኪና ካብ ህንጻ ወፂያ ደጊማ ተዓጽዎ። ዛክ ንምጽራይ መኪኑ ይሓድግ። ግናኸ ኣብ ናይቲ መኪና ወናብር ዋላ ሓደ ይረክብን። ሃንደበት ኣፒ ናይ ገዛእ ርእሱ ሽጉጥ ሒዙ ካብ ድሕሪት እታ መኪና ዘሊሉ ይወጽእ እሞ ንዛክ ዕጥቁ ብምፍታሕ ኣካላቱ ይፍትሾ። ካልእ ሰብ ርኡ እንተኾይኑ ይሓቶ። ዛክ ድማ ኣይረኣኹን ይብል። ኣብቲ ግዜቲ ጆኣን ንዛክ ክትረኽቦ ትፍትን። ስለዚ ኣፒ ከም ዝተሓሰበ ይግንዘብ እሞ ዛክ ናብ ዓርኩ ክወስዶ የገድዶ። ኣብቲ ፓርክ ዛክ ምስ ጆኣን ክራኸብ ከሎ ኣፒ ይሕባእ። ኣፒ ሓደገኛታት ከም ዘይኮኑ ምስ ተረድአ ይወጽእ እሞ ሽጉጡ ይደርቢ። ስለዚ ሰለስቲኦም ይተሓቋቆፉ። ሰለስቲኦም ብሓንሳብ ይወጽእ እሞ ክሳብ ምሸት ምዝዋረ የቋርጹን። ስለዚ ሓወንዲዶም ድማ ይሰፍሩ። ኣፒ ቅድሚ እቲ ፍጻመ ምስ ሓደ ዓርኩ ይበኣስ ከም ዝነበረ ይዛረብ። ክደባደቡ ኣብ ሩባ ውሽጢ ወዲቖም እቲ ዓርኩ ነቲ ዕድል ተጠቒሙ ንኣፒ ብምስዓር ኣብ ትሕቲ ማይ የጥንዮ። ርእሱ ክስሕት ከሎ መንፈስ ኣፒ ካብ ኣካላቱ ወፂኡ ነቲ ትርኢት ካብ ላዕሊ ይዕዘብ ነይሩ። እቲ ክስተት ምስ ተፈጠረ እቲ ዓርኩ ጠፍአ እሞ ኣፒ መንፈሱ ናብቲ ዘገርም ብርሃን ክጓዓዝ ከሎ ይስምዖ ነይሩ። ኮይኑ ግን ክብደት ናይ ህይወት ናብ ኣካላቱ መለሶ። ጆኣን እዚ ዛንታ ምስ ሰምዐት እቲ ክስተት ክፍጠር ከሎ ብመተርከስ ጸጉር ኮረንቲ ሒዝዋ ከም ዝነበረ ክትዝክር ይገብራ። ዛክ እውን ቅድሚ ትማሊ ምሸት ኣልኮል ምስ መድሓኒቱ ሓዊሱ ከም ዝነበረ ምስ ተዘከረ ንሱ እውን ሞይቱ ከም ዝነበረ ይግንዘብ።
ሰለስቲኦም እቲ ክስተት ክፍጠር ከሎ ሞይቶም ስለ ዝነበሩ ካብቲ ውፅኢት ከም ዝድሓኑ ይድምድሙ። ነቲ ምሸት ኣብ ገዛ ኣፒ የሕልፉ። ጆኣንን ዛክን ክስዕስዑ ኣፒ ፒያኖ ይጻወት። ኣብ መወዳእታ ኩሎም ብሓንሳብ ይደርፉ። ፍርቂ ለይቲ ጆኣን ዘገርም ነገር ስለ ዝተሰማዓ ትበራበር እሞ ኣፒ ኣብ ዓራቱ ከምዘየለ ትግንዘብ። ናይ ደገ ድምፂ ተኸቲላ ክትኸይድ ከላ ኣፒ እናበኸየ መቓብር ሓንቲ ሰበይቲ ክዝምር ትረኽቦ። ድሕሪ ቁሩብ ግዜ ኣፒ ንፀሓይ የጽንዓ እሞ ምዝንባዓ እናወሰኸ ምዃኑ የስተውዕል። እዚ እንተቐፂሉ ኣብ ውሽጢ ሒደት መዓልትታት ክትፈራረስ እያ። ክሳብ ሽዑ ጆኣንን ኣፒን ብሓንሳብ ንምጉያ ይወፁ። ጆኣን ድማ ኣፒ ስለምንታይ ምስ ዓርኩ ከም ዝተባእሰ ትሓቶ። ኣፒ ኣድላይ ስለ ዝነበረ ሰበይቲ ናይቲ ሰብኣይ ከም ዝቐተለ የረድእ። ሕጂ ጆኣን ክትኣምኖ ትኽእል እንተኾይና ርግፀኛ ኣይኮነትን። ጆኣን ናብ ገዛ ምስ መፀት ዛክ ኣብ ጽቡቕ ስምዒት ከምዘየላ የስተውዕል እሞ ከዛረባ ይደሊ። ኮይኑ ግና ንሳ በይና ክትኸውን ትደሊ። ዛክ ብዛዕባ ፀሓይ ክነግራ ይፍትን። ጆኣን ግን ነዚ ኩሉ ንምዕዛብ ናብቲ ክፍሊ ዝኣተወ ኣፒ እናመላኸተት ምስ ኣምላኽ ክመያየጠሉ ትነግሮ። ጆኣን ርሕቕ ክትብል ከላ ዛክ ብቕልጡፍ ክወፁ ከም ዘለዎም የፍልጥ። ኣፒ ንገዛ ይፀርፍ ኣሎ ኢሉ ብምሕሳብ ስለምንታይ ኢሉ ይሓትት። ዛክ ኣብ ልዕሊ ጆኣን እንታይ ከም ዝገበረ ይሓቶ እሞ ሓላፍነቱ ናቱ ምዃኑ ንኣፒ የዘኻኽሮ። ክርክር ይለዓል እሞ ዛክ ዓሌታዊ ዘረባ ክዛረብ ከሎ ኣፒ ንዛክ ብኽዳኑ ኣጥቢቑ ይሕዞ። ዛክ ደፊኡ ንምድርባይ መቕረፀው ገጹ ይድርብየሉ እሞ ንምምላጥ ናብ ናይ ጽዕነት መኪኑ ይድይብ። ኣፒ ንዕኡ ንምስዓብ ናብ ጂፑ ይጎይ። ንጆኣን ክትመጽእ ትደሊ እንተኾይና ይሓታ። ንሳ ግና ምስኡ ንምኻድ ፈቓደኛ ኣይኮነትን። ስለዚ ድማ ይኸይድ። ድሕሪኡ ጆኣን ንሳ እውን ንዕኦም ንምስዓብ መኪና ትሰርቕ። ኣብ እዋን ምህዳም ኣፒ ኣብቲ መቕረፂ ዘሎ ድምፂ ይሰምዕ እሞ ብፕሮጀክት ፍላሽላይ ዝተፈጠረ ናይ ሰማይ መርበብ ንፀሓይ ይጎዳእ ከም ዘሎ ይገንዘብ። ኣፒ ኣብ መወዳእታ ንዛክ ምስ ረከቦ መኪንኡ ብጂፑ ገጭኡ ካብ መንገዲ የውፅኦ። ድሕሪኡ ኣፒ ንዛክ ይሕዞ። ጆኣን ግና ካብቲ ጂፕ ሽጉጥ ኣውፂኣ ክትኩስ ከላ ደው ይብል። ዝተቆጥዐ ዛክ ኣብቲ ፕሮጀክት ፀገም ከም ዘሎ ንሓደ ዓመት ዝኣክል ይፈልጥ ከም ዝነበረ ይኣምን። ግናኸ ምንም ኣይተዛረበን። ሕጂ ድማ ብስምዒት ጥፍኣተኝነት ይነብር ኣሎ። ዛክ ህይወቱ ንምጥፋእ ኢሉ ኣልኮልን መድሓኒትን ከም ዝሓዋወሰ ኣፒ ይግንዘብ። ዛክ እውን ነዚ የረጋግጽ። ድሕሪኡ ሰለስቲኦም ብሓንሳብ ብሓንቲ መኪና ይወፁ እሞ ዛክ ኣሜሪካውያን ብዛዕባ ፀሓይ ብዙሕ ሓበሬታ ስለ ዝሓብኡ ከገብሮ ዝኽእል ዋላ ሓንቲ ነገር ከምዘየለ የረድእ። ኣብ ገዛ ዛክ ተወሳኺ ምርመራታት ይገብር እሞ እቲ ክስተት እንደገና ከም ዘጋጥም ይድምድም። ሃንደበት ናይ ብርሃን ብልጭታ ይርአ እሞ ዛክ ይጠፍእ። ኣፒ ኣብ መንደቕ ምኻድ ክጅምር ከሎ ጆኣን ንዛክ ትደልዮ። ኣብ ተመሳሳሊ ግዜ ዛክ ካልኦት ኣብ ዘይብሉ ዝተፈለየ ትርኢት ናይቲ ክፍሊ ኮይኑ ኣሎ። ጆኣን ክትጽውዖ ይሰምዕ እሞ ኣብ ደገ ይደልያ። ግናኸ ክረኽባ ኣይከኣለን። ጆኣን እውን ትሰምዖ። ግናኸ ንሳ እውን ክትሪኦ ኣይትኽእልን። ዛክ ንሓዋሩ ከም ዝጠፍአ ብምሕሳብ ጆኣንን ኣፒን ንሕድሕዶም ብምትሕቑቕ ኣፍ ይጸናንዑ። ኮይኑ ግና ዛክ ተመሊሱ ናብ ውሽጢ ብምእታው ብቐሊሉ ምስኣቶም ይራኸብ። እዚ ምንቅጥቃጥ መሬት ጥራሕ ከም ዝነበረን ኣብ ዝቕጽል ግዜ ነቲ ሓቀኛ ክስተት ከም ዝረኸብዎ ይዛረብ። ኣፒ ነዚ ንምፍታሕ ነቲ መርበብ ክነፍርሶ ኣለና ኢሉ ይሓስብ። ስለዚ ንኣዕርኽቱ ናብ ወተሃደራዊ መኽዝን ይወስዶም እሞ ንምእታው ማዕጾ የፈንድእዎ። ነቲ መርበብ ንምጥፋእ ክጥቀመሎም ዝኽእሉ ብዙሓት ናይ ጽዕነት መካይን መጠን ዘይብሉን ነተግቱን ፈንጅታትን ይረኽቡ። ነቶም ነተግቲ ኣብ መኪና እናፀዓኑ ከለዉ ዛክ ኣፒን ጆኣንን ሓቀኛታት ከም ዘይኮኑን ንሱ ሕልሚ የርእዮ ከም ዘሎን ይድምድም። ድሕሪኡ ኣፒ ፈንጅታት ዘለዎ ናይ ጽዕነት መኪና ክዝውር ከሎ ዛክን ጆኣንን ኣብ መኪና ይኣትዉ። ዛክ ጆኣን ንኣፒ ትፈትዎ እንተኾይነ ይሓስብ። ግን ጆኣን ብዛዕባ ገበን ኣፒ ትነግሮ። ክትስዕሞ ካብ መንገዲ ግልጽ ትብል እሞ ክጋጨው ክብሉ ዛክ ኣብ ሰዓታ ነታ ተሽከርካሪት የንቀሳቕሳ። ኣፒ ምስ በጽሐ ንምሕላፍ ቦታ ስለዘየለ መኪንኡ ደው የብላ እሞ ነታ ካልአይቲ መኪና መንገዲ ንምኽፋት ከም ዝደፍኣ ይዛረብ። ጆኣንን ዛክን ኣብ ድሕሪ መኪኖም ክሕብኡ ከለዉ ኣፒ ቀሲሉ ነታ ካልአይቲ መኪና ቁሩብ ግዜ እኳ እንተደፍኣ ምንም ኣይተፈጠረን። ድሕሪኡ ኣፒ ሓደ ማይል ንድሕሪት ይምለስ እሞ ሙሉእ ብሙሉእ ብፍጥነት ምዝዋር ይጅምር። እዚ ድማ ክልቲአን ናይ ጽዕነት መኻይን ንሕድሕደን ክፋጠጣ ይገብረን። ከም ጽቡቕ ዕድል ኮይኑ ምንም ግጭት ኣይተፈጠረን። እታ ፈንጅታት ዝፀዓነት መኪና ብሰላም ናብ ማዕዶ ትበጽሕ። ጆኣን ምስ ኣፒ ክትጓዓዝ ትውስን።
ስለዚ ዛክ ኣብ ውሽጢ መኪና በይኑ ክስዕቦም ይግደድ። ድሕሪ ደቓይቕ ዛክ መሳርሒኡ ድምፂ ክገብር ይሰምዕ እሞ ነቶም ካልኦት ክጽውዕ ይፍትን። ኣፒ ግን ሬድኡ የጥፎ። ዝተቖጥዐ ዛክ ኣብ ጎኒ እታ መኪና በፂሑ ክጭድሮም ብፍጥነት ይጽውር። ኮይኑ ግን ሓደ መስመር ዘለዎ ድልድል ምስ ረኸቡ ክልቲአን ተሽከርከርቲ ደው ክብላ ኣለወን። ኣፒን ጆኣንን ብሕውእ ኢድ ንኢድ ክተሓሓዙ ከለዉ ዛክ መጠን ጨረር ኣዝዩ ልዑል ስለ ዝኾነ ናብቲ ቤተ ምኮራ ብዝያዳ ክቐርቡ ከም ዘይኽእሉ የረድእ። ሰለስቲኦም ነቲ ቤተ ምኮራ ካብ ርሑቕ ኮይኖም ክዕዘቡ ከለዉ ዛክ ሓደ ሓሳብ ይመጾ። ወላ ሓደ ሰብ ከይሃለወ ነታ መኪና ንምምራሕ ናይ ርሕቐት መቆጻጸሪ ክጥቀሙ ከም ዝኽእሉ ይዝክር። ዛክ ንዕኡ ንምምጻእ ናብ ከተማ ክኸይድ ክግደድ እዩ። ጆኣን ድማ ምስኡ ክትኸይድ ትቐረብ፣ ግናኸ ኣይፋለን ይብላ። ንሱ ምስ ከደ ኣፒን ጆኣንን ይቀራረቡ። ምስ ወድኡ ኣፒ ነቲ መቆጻጸሪ ይሰርሕ ኢሉ ከም ዘይሓስብን ንሱ ባዕሉ ነታ መኪና ክዝውራ ከም ዘለዎ ይዛረብ። ድሕሪ ደቓይቕ እቶም ሓደሽቲ ጽምዲ እታ መኪና ክትንቀሳቐስ ይሰምዑ። ግናኸ ዛክ ካብ ከተማ ንኽምለስ ገና ዘይመስል እዩ ነይሩ። ናብ ደገ ምስ ተመልከቱ ዛክ ፍጹም ከም ዘይከደ ይግንዘቡ። ንሱ ሕጂ ነቶም ፈንጂታት ምስ ልቡ ብምትእስሳር ነታ መኪና ይዝውር ኣሎ። ዛክ ኣብቲ ፈለማ ዝሃደመሉ እዋን ዘዳኸሞ ቦታ ነታ መኪና ብምድፋእ ኣብ ጥቓ ሬሳ ናይቲ መሳርሕቱ የዕርፋ። ድሕሪኡ ነቶም ፈንጂታት የፈንድኦም። ነቲ ቤተ ምኮራ ሙሉእ ብምሉእ ብሓደ ዓብዪ ነታ ጒዕንዎ። ነቲ ምስጢራዊ ብርሃን ንውሱን ደቓይቕ ምስ ረኣየ ዛክ ኣብ ገምገም ባሕሪ ይበራብር። ኣብ ኣድማስ ዓብዪ ቀለበት ዘለዋ ፕላኔት ዘገርሙ ካብ ዝመስሉ ደበናታት ንላዕሊ ትወፅእ። እታ ፊልምና ድማ በዚ ትዛዘም።